ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 7 ቁጽሪ 1። እምበኣርከ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወናስ፣ ብፍርሃት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። ጳውሎስ ከም ዝተሓጐሰ። ቁጽሪ 2። ኣብ ልብኹም ስፍራ ኣርሕቡልና። ንሕና ንሓደ እኳ ኣይዓመጽናን፣ ንሓደ እኳ ኣይጎዳእናዮን፣ ንሓደ እኳ ኣይተበለጽናሉን። ምሳና ንምሟትን ብህይወት ንምንባርን ኣብ ልብና ከም ዘለኹምሲ፣ ቅድሚ እዚ ኢለ ኣለኹ እሞ፣ እዚ ዝብሎ ዘለኹ ንደይንኹም ኣይኮንኩን። ኣባኻትኩም ብዙሕ ትብዓት ኣሎኒ፣ ትምክሕተይ ብኣኻትኩም ዓብዪ እዩ። ብምጽንናዕ መሊአ ኣለኹ፣ ብጸበባና ዘበለ ኩሉ እውን ሓጐሰይ ዕዙዝ እዩ። ቁጽሪ 5። ናብ መቄዶንያ ምስ በጻሕና ድማ፣ ካብ ወጻኢ ውግእ፣ ኣብ ውሽጢ እውን ፍርሃት ነበረና እሞ፣ ብኹሉ ዝጨነቕና እምበር፣ ስጋና እኳ ዕረፍቲ ኣይረኸበን። እቲ ንጥቑዓት ዘጸናንዕ ኣምላኽ ግና ብምምጻእ ቲቶስ ገይሩ ኣጸናንዓና። ግናኸ ንሱ ንናፍቖትኩምን ብኽያትኩምን ቅንኣትኩምን ምእንታይ ምስ ኣዘንተወልና፣ በቲ ንሱ ብኣኻትኩም እተጸናንዖ ምጽንናዕ ድማ እምበር፣ ብምምጽኡ ጥራይ ኣይኮንኩን ኣዝየ እተሓጐስኩ። በታ ደብዳቤ ኣጕህየኩም እንተ ኾንኩ እኳ፣ ተጥዒሰ ኽነሰይ ኣይጠዓስን እየ። እታ ደብዳቤ እቲኣ ንግዜኡ ጥራይ እንተኾነ እኳ ከም ዘጕህያትኩም እርኢ ኣለኹ እሞ፣ ካባና ገለ ጕድኣት ምእንቲ ኸይትረኽቡስ፣ ከም ፍቓድ ኣምላኽ ኢኹም ዝጐየኹም። ንንስሓ ስለ ዝጐየኹም እምበር፣ ሕጂ ስለ ዝጐየኹም ኣይኮንኩን ዝሕጐስ ዘለኹ። ማለት ጓህይ ከም ፍቓድ ኣምላኽሲ፣ ንምድሓን ዝኸውን ዘይትጠዓሰሉ ንስሓ የምጽእ፣ ጓሂ ዓለም ግና ሞት እዩ ዘምጽእ። እንሆ፣ እዚ ከም ፍቓድ ኣምላኽ ዝጐየኹምዎ ክንደይ ጸዓት ዘየምጽኣልኩም፣ ክንደይ ምምጽራይ፣ ክንደይ ምንጽርጻር፣ ክንደይ ፍርሃት፣ ክንደይ ናፍቖት፣ ክንደይ ቅንኣት፣ ክንደይ መግናሕቲ ዘየምጽኣልኩም። በዚ ነገር እዚ ብኹሉ ንጹሃት ምዃንኩም ርእስኹም ኣርኢኹም። ቁጽሪ 12። እምበኣርሲ እንተ ጸሓፍኩልኩም ከኣ፣ እቲ ጸዓትኩም ስሌና ኣባኻትኩም ኣብ ቅድሚ ኣምላኽ ምእንቲ ክገሃድ እምበር፣ ስለ በዳሊ ወይ ስለ ተበዳሊ ኢለ ኣይኮንኩን ዝጸሓፍኩ። ስለዚ ድማ ተጸናናዕና። ኣብ ርእሲ እዚ ምጽንናዕና ድማ ብሓጐስ ቲቶስ መንፈሱ ብኹልኻትኩም ስለ ዝቐሰነ፣ ብዙሕ ኣዚና ተሓጐስና። ኣብ ቅድሚኡ ብዛዕባኹም ብገለ ተመኪሐ እንተ ኾንኩ እኳ፣ ከምቲ ኩሉ ብሓቂ ዝነገርናኩም፣ ከምኡውን እቲ ትምክሕትና ኣብ ቅድሚ ቲቶስ ሓቂ ኮይኑ ተረኺቡ እዩ እሞ ኣይሓፈርኩን። ከመይ ጌርኩም ብፍርሃትን ራዕራዕ ብምባልን ከም እተቐበልኩምዎ፣ ምእዛዝ ኩላትኩም እናዘከረ፣ ልቡ ኣዝዩ ናባኻትኩም ኣቕሊቡ ኣሎ። ብኹሉ ኣባኻትኩም እምንቶ ኣላትኒ እሞ ሕጉስ እየ።